ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ኣብ ናይ ሎማዓንቲ መደብና ሓንቲ ኣዝያ ዓባይ ዝኾነት ጋሻ ኢና ሒዝናልኩም መጺና ዘለና። ህዝብና ይኹን ብዛዕባ ኩሉ ሞያና ክንዛረብ ዘብቅዓና ኣምላኽ ነመስግኖ ኣለና። እዚኣ ግን 5 ሜትሮ እያ። ተቖረርኪ ትዓጽፍያ፣ ሃሩር ተኾነኪ ድማ ነጺልኪ ትኽደንያ። እግሪ እግሮም ክሳዕ ዓዲ ሓውሻ፣ በዓል ዓዲ ቀሺ፣ በዓል እምበይቶ ገለመለ። ሕጂ ኣነ ኣዝየ ገጃፍ እየ ነይረ። ካብዚ ራሄለይ ዘለኹ እየ ንላዕሊ። ካባኺ ድሩብ ኣዝየ ረጓዕ። ከምቲ ካምቻ እንተሒዝኪ፣ እታ ሓንቲ ጥራይ ኣብ ነብስኺ ዘላ፣ እታ ሓንቲ ነታ ዘይብላ። ምኽንያቱ ኩልኻ ሓደ ኣይኮንካን ማለት እዩ። ጉዳይ ጨጉሪ ከመይ ነይሩ? ክትቁረጻ ከለኽን? ምኽንያቱ ኣብ መብዛሕትኦም ክትሰምዕ ከለኻ ጨጉሪ ተቐበልክዎን ክቑረጽ ከሎ ገለ እንዲኻ ትብል መዓት። ካብተን ሸውዓተ ደርፍስ ሓንትስ ትዝክር ትኾን? ኣይ ናይ ክንብሎ። ሓንቲ ደኣ። ዋይ። ኣጽበህቲ። ገባር ክንርኢ፣ ስድራ ቤት ክንርኢ ጀሚርና ማለት እዩ። ሕጂ እንታይ ክንከውን ጀሚርና መሰኪ? ብዛዕባ ስድራና ከነዕልል ጀሚርና። ታንኪ፣ ጽገ ተኽለሰንበት፣ ግዜነሽ። እዚኤን ብጣዕሚ ኣብ ህይወተይሲ ኣዝዩ ኩርኳሕ ዝመልኦ ምዃኑ ርዱእ ነገር እዩ። ብድሕሪት ከኣ ስድራኻ ገዲፍካ ኢኻ መጺኻ። ኣበይ ከርክበና ዝወዲ? ርእየት ነበረስ ቀስ በላ ኮይኑ። ድኻም ኩሉ። ኣብ ድቢ ረኺበያ ኢልዋ። መጀመርያ ድቢ ኣትየን። ድቢ ምስ ኣተዋ ዋይ ከይዶም ናበይ ዶ ንማይ ዓጋም ኢሎመን። ማይ ዓጋም፣ ማይ ዓጋም ዝበሃል ዓዲ ምስ ከደ ኸዓ ዋይ ከይዶም ንጾሮና። ክትቅድሓልክን ተሰራዕ ክትበሃልን ሓንቲ እያ። ውይ፣ ከይሰተኽያ። ብምንም ተኣምር። ሓደ ታኒካ እዩ። በየን ክትሕዝያ? ሱብቆ እዩ። ጽቡቕ እዩ። ዘለካ። ኣብ ዝኾነ ዘልሓጥሓጥሲ እንታይ ትርጉም ኣለዎ ኣብ ዝኾነ ህይወት? ትኽክል፣ እወ። ክትጥዕም ጠባያ። ኣሕሊፋ ኣይትህበኒ፣ ኣሕሊፈ ኣይህባ። ንሓድሕድና ንመዓዓድ። እታ ባሻይ ተስፋይሲ ናይታ ካራክተሩ ስም እያ። ሽም እያ ነይራ። ኣብታ ድራማ። ኣኺላታ ንሳ ኮይና መጸውዒቱ። ሓደ ኸኣ ብላዒልዎ ንብሎ ኸኣ ከምዚ ናይ መስፍን ቦታ ድሓዘ ነይሩ። ታዕሊም ተወዲኡ ተመዲብኪ ዕጥቕቲ ተጋዳሊት ኮንኪ። እንታይ ክዝክር ጸኒሐ፣ ኣብ ዝተፈላለየ ንሰራዊት ንምዝንጋዕ ብዙሕ ናይ መድረኽ ድራማታት ኢኺ ሰሪሕኪ። ብፍሉይ ትዝክርያ እንታይ ትህልወኪ ትኸውን? 7 ዓመት ከይመሃሩስ 70 ዓመት ይድንቁሩ ትብል ኣርእስትሲ፣ ክሻ እዚ ወዲ ዓከር ደለዎ ከይተነገፈ በታ ማዓኮራ ቅድድ ኣቢልኪ ሓሚምካ ሞትሲ የለን፣ ዳርጋ የለን። እው፣ ኣብ ተጋዳላይ። ደሓር ብጻይ ስዉእ መምህር ሰመረ በርሀ ቀይሕ መንዲል ደሪሱ፣ ኣብኣ ከም ሓንቲ ሃብታም ሰበይቲ ኮይነ ተዋሲኤ። ኣቐድም ኣቢልኪ ክትገልጽልና ጸኒሕኪ፣ እቲ ቦታ ትረኣኢ ኢኻ፣ ኣብ ገለ እዋን ትረአ ኢኻ ይበሃል። ንዛረቦም ኢና እውን ድብሉ ኣለዉ። ነደይሲ እንታይ እሞ ክብለክን እየ፣ ሓንቲ ለይቲ ካብኣ ተፈልየ ክሓድርሲ ኣይደልን እየ ነይረ። ብጣዕሚ እየ። ኣይተጸምውየን ኢኺ ኣብ ትገብሪ። ውሽጥኹም እወ፣ ባዕልኹም። ንእሽተይ ምሽ ሰላም ኣሎ ኣብ መንጎ ክልተ ውግእሲ ንደርፊ ድኸውን ድምፅስ ጥዕሚ ዘሎ። ኣይነበረና። ነይርኪ እዩ። ኣይነበረንን። ጽንዕ እንደ ግዳ ግና። ኣራይ። ኣጽብሐተይ፣ እታ ምርኻብ ከምዛ ትብልያ ዘለኺ ነዊሕ መንገዲ ተጓዒዝኪ ብመኪናን ብእግርን፣ ስድራ ከመይ ጸኒሖምኺ? መን ጸኒሕኪ? ከመይ ጸኒሖምኺ? ግዜስ ብኣኣ ገምጊመዮ በቃ። እወ፣ ነዊሕ እዋን። በቲኣ ከማን ኣይኮንኩን ዝገምገምኮ በታ ቆልዓ፣ በታ ንእሽተይ ዝገደፍክያ ኣደ ቆልዓ ኮይና ተመርዕያ፣ ቆልዓ ሓዚላ፣ ቆልዓ ኣብ ኢዳ ሒዛ፣ ናይ ከምዛ ትርእይዋ ዘለኹም ናይ ቀደም ዝኽሪ ዘለዋ ስእሊ እያ። እንታይ ምዃና፣ ከመይ እዩ ኣሰኣእልኣ፣ መን ምዃኑ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕጂ ኣነ ኣብታ ሌላኹም ከመይ ኣብ ሽወደን ኢና ተላሊና ከም ሰብ ማለት እዩ። ኣቦይ ፊተውራሪ ምስግና ጠበቓ ነይሮም። ሴም ባዕሉ ብሕጊ ኣብ ዓዲ እንግሊዝ ካብቶም ዝለዓሉ ምስቶም ፍሉያት ጸዓዱ ጥራሕ ዝተማህረ ሰብ እዩ ነይሩ። ትርጉም ቃል ኪዳን ንዓኺ እንታይ እዩ? ቃል ኪዳን ማለት እንታይ ማለት እዩ? ስጋዕ ሕጂ እዩ ፈጥፈጥ ድብለኒ ክሰምዖ ከለኹ። ምኽንያቱ ፍትሕ ትሰምዕ፣ ካብ ካልእ ምውላድ ትሰምዕ፣ ገለ ትሰምዕ፣ ከምዚ ኢልካ ኣሲርካ ኣብ ቤተክርስትያን ኣነ ካብ ሓደ ክፉእ ባህርያት ናብ ሓደ ጽቡቕ ባህርያት ክትልውጦ ከም ትኽእል። ከመይ ነይሩ ቅርበትክን ነዘን ሎሚ ዘለና ደቂ ኣንስትዮ ኣብዚ ሞያ ስነ ጥበብ ይኹን ካብ ስነ ጥበብ ወፃኢ ብሓፈሻ? ሰብኣይ ርእሲ ሰበይቲ ትበሃል ከተፍርሳ ትኽእል ትኸውን፣ ከም ቃል ማለት እየ። ብግብሪ ደይኮነስ ከም ቃል። ብግብሪ ግን ኣይተፍርሳን እያ። ኩሉ ግዜ እስኽን ንበዓል ቤትክንሲ ብርሃን ኢኽን ባይዘወይ። ጽቡቕ። ዓንተወይ ጥቕስ ኣቢላታ ሓሊፋ ነይራ፣ ከም ሕቶ እውን ብቐረባ ኣዕሊልናያ፣ ካብ ቃላታ እውን ሰሚዕናዮ ስለ ዝኾንና፣ ብዛዕባ ኣደይ ርብቃ ሓማትኪ ኣዝዩ ጽቡቕ ነገር ኣብ መንጎኽን ከም ዝነበረ ንሰምዕ ኢና። ከም ድላይካ ሰብ ጉድለት ረኺብካሉ ጽልእ ተብሎ፣ ጽቡቕ ረኺብካሉ ፍትው ተብሎ ደይኮነ። እውነት እየ ድብለክን፣ እቲ ዕዳ ናይቲ ፍቕሪሲ ከቢድ ምዃኑ። ቀሊል ኣይኮነን፣ እወ፣ ብትኽክል። ኣነ ሕጂ ኩሉ ግዜ ምስ ኣተኹ እየ። ሕልሚ መጺኣኒ፣ ከቢድ እዩ መቸም። ብጣዕሚ። መርዓ ፈለማይካ መርዓ ክትገብር ከለኻ። ብጣዕሚ። ከምኡ ነዊሕ፣ ነዊሕ ከምኡስ ሒዛ ጠጠው ኢላ። ደሓር፣ ለይ ምስ ሓማተን ዘለወን ፍቕሪ እውን ቁሩብ ይሕመ እዩ እሞ ኣብዚ ናይዚ ግዜ ዘለዋ መንእሰያት ክንርኢ ከለና። ኣዴኻ ወላዲትካ ደሓን፣ ኦፋ እዛ ሰበይቲ እዚኣ እሞ ክንደይ ተብልና ገለ ክትብላ ትኽእል ኢኻ። ንሓማትካ ግን ከምኡ ከም ደይትብላ ክትፈልጥ ክትክእል ኣለካ። በህተይ እውን ኣስፍሕ ኣቢላ ክትገልጸልና ዝጸንሐት ማለት እዩ። እቲ እንድሕር ደኣ ኣኽቢርካ ዕጽፊ ትኸብር፣ ትሕት እንድሕር ደኣ ኢልካ ኸዓ ልዕል ኢኻ ትብል። That's why ከኣ ኩሉ ግዜ እምዕድ፣ ነቲ ዝተዋህበክን ካራክተር ምሰላ፣ ናይ ገዛእ ርእስኽን ጽባቐ ኣይትድለያ። እቲ ኣዝዩ ደስ ዝብለካ ነገር ንነዊሕ ዓመታት ዋላ ካብተን መዛንኺ እውን ኣብቲ ንጡፍ ስራሕ ኢኺ ዘለኺ፣ ክሳብ እዛ ሰዓት እዚኣ ኣብ ንጡፍ ስራሕ ኢኺ ዘለኺ እሞኒ። ጽንዓት ጸኒዕካ ኸኣ በቲ ደለኻዮ ምምካት፣ ምስ ትሕት ምስ በልካ ኢኻ ትድይብ ንላዕሊ። መታን ከኣ ክጥዕመና ኣሜን፣ ዕድመን ጥዕናን ኣጆኹም። ሃብኪ። ኣሜን። ኣጆኹም፣ ብዕጽፊ ከኣ ንዓኹም። ኣሜን፣ ኣሜን። ኣሜን። ዝኸበርኩም ተኸታተልትና፣ ከምዚ ትዕዘብዎ ዝጸናሕኩም ኣዝዩ ምቁርን ድሙቕን ዕላል እዩ ጸኒሕና። ነዊሕ ሰዓታት ሒዝናዮ ነጽበተይ፣ ንዓኻትኩም ድማ ከምኡ።